87 ሚእታዊት ኣብ ዓለምና ዘለዉ ሚልዮነራት ካብ ዜሮ ተላዒሎም እዮም ኣብ ዘለውዎ ደረጃ በፂሖም። ምንም ዓይነት ውርሲ ሃብታማት ወለዲ ወይ እውን ፍሉይ ዕድል ኣይነበሮምን። እዚ ሚስጥር እዚ ንምፍታሕ ድማ ናይ 10,000 ካብ ባዶ ተላዒሎም ሚልዮነራት ናይ ዝኾኑ ዕዉታት ሰባት ንሂወት ታሪኽን ኢንተርቪውን ተጸኒዑ ነይሩ። ካብ መጽናዕቲ ዝተረኸበ ሚስጥር ድማ ኮምሮኬስ ሳይንስ ኣዝዩ ዝተሓላለኸ ነገር ኣይኮነን፣ ግን ድማ ንብዙሓት ሰባት ካብ ድኽነት ናብ ሃብቲ ዘሰጋገረ ሓቃዊ ናይ ጥበብ መንገዲ እዩ ነይሩ። ኣብ ናይ ሎሚ ቪድዮ እዞም ዕዉታት ሰባት ካብ ባዶ ተላዒሎም ሃብቲ ዝሃነፅሉ ሚስጥር ከካፍለኩም እየ። ብርግፀኝነት ነዚ ነገር ክሳብ መወዳእታ ሰሚዕኹም ተዳኣ ተገይርኩሞ ከምቶም 87 ሚእታዊ ሚልዮነራት ዘይትኾኑሉ ዋላ ሓደ ምኽንያት የለን። ነዚ ቻነል ሓደሽቲ እንተዳኣ ኮይንኩም ብዙሕ ቁም ነገር ስለትረኽብሉ ሰብስክራይብ ብምግባር ስድራናትና ኹኑ። ነዚ ቪድዮ ድማ ላይክ ብምግባር ጀምርዎ። ምስ ሓደ ማስተር ሼፍ ግዜኻ ትሕልፍ ተዳኣ ኮይንካ ኣዝዮም ጥዑማት ዝበሃሉ ምግብታት ናይ ምስራሕ ዓቕምኻ ኣዝዩ ይውስኽ እዩ። ምክንያቱ ነቲ ነገር ክትለምዶ ኢኻ። ዓወት እውን ልክዕ ከምዚ እዩ። ምስ ዕዉታት ግዜኻ ብዘሕለፍካ ቁፅሪ ዕዉት ናይ ምዃን ዓቕምኻ ኣዝዩ ዝለዓለ እዩ ዝኸውን። ንኣብነት ካብ ዩኒቨርሲቲ ዝወፁ 100 ሰባት ተዳኣ ወሲድና ካብቶም 100 ተመረቕቲ እቲ ሓደ ኣሎ ዝተባሃለ ሃብታም ናይ ምዃን ዕድሉ ኣዝዩ ዝለዓለ እዩ። እቶም ካልኦት 3 ተምሃሮ ድማ ኣብ ሂወቶም ጽቡቕ ዝበሃል ሂወት ክሃንፁ ይኽእሉ እዮም። እቶም 15 ድማ ኣብ ሂወቶም ዝኾነ ገንዘብ ኣብ ጎኒ ኮፍ ኣቢሎም መተኣማመኒ ይረኽቡ እዮም። ኮይኑ ግን እቶም 80 ሚእታዊ ዝኾኑ ተምሃሮ ተዳኣ ሪኢኻዮም ኣብ ሂወቶም ርሑቕ ዝበሃል ደረጃ ዘይጓዓዙ ክሳብ ዕረፍቲ ዘመኖም ድዕድል ተዳኣ በፂሖም ድማ ናይቲ ዘመን እቲ ድኻታት ኮይኖም እዮም ዝተርፉ። ናይ እርጋም ዕድሜ እውን ኣብ ክንዲ ዕረፍቲ እንዳሰርሑ እዮም ዘሕልፍዎ። ኣብዚ ሕጂ ግዜ እዚ ሓደ ትካል ንምልቃቕ እንተዳኣ ሓሲብካ ወይ ድማ ስራሕኻ ክተቋርፅ እንተዳኣ ሓሲብካ ንሳቶም እውን ንዓኻ ከፋንዉኻ እንተዳኣ ደልዮም ካብ ክልተ ሰሙን ኣቐዲሞም ይነግሩኻ እዮም። እዚ ወርሒ እዚ ናይ መወዳእታ ወርሕኻ እዩ ተባሂሉ ድማ ትስጎግ። እታ ዝነበረት ደሞዝካ ሒዝካ ጥራይ ድማ ትተርፍ። ከምዚ ዓይነት ናብራ እንተዳኣ ሃሊካ ድማ ቁሩብ ምጽጋምካ ይተርፍን እዩ። ኣብዛ ምድሪ እዚኣ ኣዝዮም ዘገርሙ ዝበሃሉ ነገራት ልክዕ ከም ሮኬት ሳይንስ ከበድቲ ይኾኑን ወይ እውን ተሓላለኹ ኣይኾኑን። ነገር ግን መብዛሕትኡ ሰብ ነዚ ነገር እዚ ኣየስተውዕለሉን ክፈልጦ እውን ኣይሙክርን እዩ። ሓደ ብተለምዶ እንሰምዖ ኣዝዩ ልሙድ ኣባህላ ኣሎ። መጀመርትያ እትጽገም ነታ ናይ መጀመርያ 1 ሚልዮን ንምስራሕ እምበር ቀፂሉ ዘሎ ሚልዮናት ንምስራሕ ኣዝዩ ቀሊል ይበሃል። ልክዕ ከምታ መጀመርታ ዝሰራሕካያ ነታ ነገር ብድግጋሚ ይበሃል። ጂም ሮን ኣብ ሓደ እዋን ዝተዛረቦ ነገር ነይሩ። እቲ ቀንዲ ከቢድ ዝበሃል ነገር ሚልዮነር ምዃን ዘይኮነስ ሚልዮን ዘረክብ ሰብ ምዃን እዩ፣ ወይ ድማ ሚልዮን ክሰርሕ ዝኽእል ሰብ ምዃን እዩ። ሓንሳብ ብሚልዮን ዝቁፀር ገንዘብ ክሰርሕ ሰብ ዝኽእል እንተዳኣ ኮይንካ እቶም ሚልዮናት ባዕሎም ክመፁ እዮም ይብለና። እዚ ማለት እንታይ ማለት እዩ እንተዳኣ ኢልኩምኒ ሙሉእ ብሙሉእ ሓድሽ ሰብ ክትከውንን መንነትካ ክትቀይርን ክትክእል ኣለካ ማለት እዩ። ባህሪኻ፣ ፀባይካ፣ ኣካይዳኻ፣ ኣቃውማኻ ኩሉ ነገር ክቕየር ይግባእ። ኣብዚ ድማ ዲስፕሊን ናይ ሂወትካ ቀንዲ መሰረት ክኸውን ኣለዎ። ርክባትካ ኣዝዮም ተመርፁ ክኾኑ ኣለዎም። ምሳኻ ዝቕመጥ ሰብ ወይ ድማ ኣብ ከባቢኻ ዝነብር ሰብ ዓብዪ ዝበሃልን ኳሊቲ ዘለዎ ንዓኻ ንኽዕብየካ ምኽንያት ክኸውን ዝኽእል ሰብ ክኸውን ኣለዎ። ካብዚ ብተወሳኺ ኣብ ሂወትካ ቅድሚያ እትህቦ ነገር እንታይ ምዃኑ ክትለልይን ንምንታይ ምዃኑ ክትፈልይን ይግባእ። እዞም ሕጂ ዝነገርኩኻ ነገራት ክትገብር ዘይትኽእል እንተዳኣ ኮይንካ ግን ማዕረ ክትዕውቶ እትደልዮ ነገር ክትዕውት ኣይትኽእልን ኢኻ። ስለዚ ከምዚ ሕጂ ዝነገርኩኻ ከም ተባሃሃልናዮ ኣብ መጀመርታ ሚልዮን ክሳብ እትሰርሕ ነታ ሚልዮን ንምስራሕ ዝኽእል ዓይነት ሰብ ክትከውን ክትክእል ኣለካ። እዚ ማለት ንዓኻ ምስጋና ይኾነካ መርትዖ ይኾነካ 1 ሚልዮን ሰሪሐ ኣለኹ ክትብል ትኽእል ኢኻ። እታ ካልአይቲ ሚልዮን ክሰርሐሉ ዘይትኽእል ምኽንያት ከምዘየለውን ብባዕልኻ ንኽትተኣማመን ይገብረካ። ኣብዚ ሓደ ኣዝዮም ክትርግኡለይ ዝደልዮ ነገር ካልኣይ ሚልዮንካ ምስራሕ ኣዝዩ ቀሊል እዩ ወይ ድማ ተራ ነገር እንዳበልከ ይኾንኩን። ኮይኑ ግን ከምቲ መጀመርያ 1 ሚልዮን ክትሰርሕ ዝደኸምካዮን ዝተሸገርካዮን ኣይትሽገርን ኢኻ ንምባል እዩ። ካብዚኦም ብጣዕሚ ዕዉታት ዝበሃሉ ሰባት ካብ ዝሓዝክዎም ወይ እውን ካብ ዘንበብክዎም ነገራት ውሽጢ ሓደ ዝወሰድክዎ ነገር ክነግረኩም። ዳርጋ ኩሎም ብዝበሃሉ ደረጃ ሰልፍ ሜድ ዝኾኑ ቢልዮነራት ካብ ድኽነት ዝወፁ እዮም። ምንም ከይረኸቡ ሂወቶም ገለ ደረጃ ዘብፅሑ እዮም። ኣብ ኩሉ ዝገብርዎ ኢንተርቪው ወይ ድማ ዝፀሓፍዎ መፅሓፍቲ ክርኢ ከለኹ ድማ ኩላቶም ዝሓለፍሉ ሓደ ተመሳሳሊ መንገዲ ኣሎ። ናይ ፀገም ግዜን ዘመኖምን ዝቐየሩሉ ሓደ ኣጋጣሚ ከም ዘሎ ይዛረቡ። ንሱ ድማ ውሳነ ዝወሰንሉ መዓልቲ እዩ። ክሳብ ሎሚ ዝነበርክዎ ሰብ ኣይኮነን።
ካብ እንዳሓር ይልወጥ ኣሎ ኸይሎም ዝወሰንሉ መዓልቲ እዩ ስለዚ እዚ ዊሊንግነስ እዚ ወይ ኸዓ እዚ ወነዚ ኣብ ናትካ ውሽጢ ክህሉ ይግባእ ማለት እዩ ክትውስን እሞ ክትልወጥ ክትክእል ኣለካ ብባዕልኻ እውን ክትኣምን ይግባእ እዚ ማለት ብዙሕ ሰዓት ክትሰርሕ እንተደኣ ሃሊካ ዋጋ ክትከፍል እንተደኣ ሃሊካ መስዋዕቲ ክትከፍል እንተደኣ ሃሊካ ልክዕ ከምኡ ብሉው ክትከውን ኣለካ ማለት እዩ ናይ መብዛሕትኦም ዕዉታት ሰባት ሂወት ታሪኽ ተመሊሰ ክምርምር ከለኹ ሓደ ዝተዓዘብክዎ ነገር መብዛሕትኦም ብትምህርቲ ኣብ ልዑል ደረጃ ዝበፅሑ ዘይምዃኖም እዩ ንሳቶም እውን ክዛረቡ ከለዉ ኣነ ብልጫ ወይ እውን ታለንት ክህልወና ኣይኽእልን ተውይ ካብ ስዋ ዝተፈለየ እውን ክኸውን ኣይኽእልን ነገር ግን ነቲ ዘለኒ ነገር ኣባዚሐ ናይ ምጥቃም ዓቕሚ ኣለኒ ይብሉ ጠንኪርካ ናይ ምስራሕ ዝኾነ ዓይነት ፀገም ከም ዘይብሎም እውን ይዛረቡ እዮም ነዞም ኣዝዮም ሃፍታማት ዝበሃሉ ሰባት ተዓዚብካዮም እንተደኣ ኮይንካ ኣብ ሰሙን ን60 ሰዓታት ይሰርሑ እዮም ኣብ መዓልቲ 6 መዓልቲ እንተደኣ ሰሪሖም ኣብ ሕድሕድ መዓልቲ ን10 ሰዓታት ይሰርሑ ኣዝዮም ብጣዕሚ ሃብታማት ዝበሃሉ ሰባት ውሕዳት ጥራዮም ብሰሙን 5 መዓልትን ካብኦም ትሕትን ዝሰርሑ እዚ ክብል ከለኹ ግን ኣብ ሓደ ዘይዋፅእ ስራሕ ክንደኡ ስራሕ ማለት ኣይኮነን እንታይ ደኣ ናቶም ዓይነት ወንን ናቶም ዓይነት ሓቦን ክህሉ ይግባእን ምዋለ በዚ ደረጃ እዚ ምስ ሓለፉን በዚ መንገዲ እዚ ምስ ወፁን ድማ ነዚ ስርሖም እዚ ንኻሊእ ሰብ የረክብዎ ንሳቶም ድማ በብመዓልቲ ነቲ ስራሕ ምክትታልን ዘድልዮ ነገራትን ኣብ ምምላእ ይሰርሑ ማለት እዩ ካሊእ ኣዝዩ ዘመሳስሎም ባህሪኦም ድማ ንገንዘብ ዘለዎም ኣረኣእያ እዩ ገንዘቦም ብኣግባቡ እዮም ዝጥቀሙ ብዘይ ምንም ፕሮግራም ዘብፅዎ ገንዘብ ኣይህልዎምን እታ ዝረኸብዋ ሕድሕድ ገንዘብ ኣብ ስርሖም ኢንቨስት ብምግባር ከባዝሕዋ እዮም ዝምክሩ ብተመሳሳሊ ድማ ሴቭ ብምግባር ይኣምኑ እዮም ሕጂ ገንዘብ እንተደኣ ረኺብካ ፅቡቕ ሂወት ክትነብር ኢኻ ትደሊ ትኸውን ንሳቶም ግን ከምኡ ኣይኮኑን ዝገብሩ ኣብ ስርሖም ኣብ ዘድሊ ነገር ምምላእ እዮም ዘተኩሩ ኣብ ሂወት ሓደ ጀነረስ ክትኮነሉ ዘለካ ነገር ኣሎ እዚ ማለት ንባዕልኻ ገንዘብ ተውፀሉ ግዜ ክትመርፅ ክትክእል ኣለካ ሰብ ምርዳእ ፅቡቕ እዩ ኮይኑ ግን እተውፅኦ ነገር ንባዕልኻ ንዘድልዩኻ ነገራት እንተኾይኑ ግን ፅንሕ ምባል ክትለምድ ክትክእል ኣለካ ካብ ሃገር ወፃኢ ብዙሕ ሃገራት ክትርኢ ትደሊ ትኸውን ክትዝናነ ሓድሽ መኪና ክህልወካ ገዛ ፅቡቕ ናብራ ክህልወካ ትደሊ ኢኻ ነገር ግን እዚ ኩሉ ነገር ኣብ ሓደ ስቴጅ ዝግበር ነገር ዘይኮነስ ኣብ ሓደ ቦታ ምስ በፃሕካ መበገሲኻ ፅቡቕ ምስ ኮነ ክኾን ዝግባእ ሓደ ቢዝነስ እንተደኣ ከፊትካ ን5 ዓመትን ንልዕሊኡ እንዳተፀበኻ ቢዝነስካ ንኽዓብይን ናብ ፅቡቕ ደረጃ ክበፅሕን ክትንከባኸቦ ይግባእካ ንባዕልኻ ዘድልዩኻ ነገራት ድማ ቁጥብ ኣቢልካ ክትጥቀም ይግባእ እትደልዮ መኪና ሒዝካ ቢዝነስካ ድማ እንዳንቀሳቐስካ ፅቡቕ ዝበሃል ሂወት ክትሰርሕን ክትሃንፅን ትኽእል ኢኻ ነገር ግን ቀልጢፍካ ነገራት ክትልውጥ ትፅበ እንተደኣ ሃሊኻ ተዓንቂፍካ ትወድቕ ትኽእል ኢኻ ሰልፍ ሜድ ሚሊዮነር ምዃን ድማ እዚ እዩ ካብ ባዶ ካብ ምንም ተመልዒልካ ኣብ ዓብዪ ደረጃ ምብፃሕን ናብቲ ቦታ ክሳብ ተብፅሕ ድማ ዘድሊ ኩሉ መስዋዕቲ ምኽፋልን ማለት እዩ ኣብ ዓለምና ዘለው 87 ሚእታዊ ዝኾኑ ሚሊዮነራትን ቢሊዮነራትን ሰልፍ ሜድ እዮም ክብለካ ከለኹ ድማ በዚ ደረጃ ዝሓሊፎምን እዚ መስዋዕቲ ዝኸፊሎምን እዮም ክብለካ ኢለ ንስኻ እውን ሓደ ምርጫ ጥራይ ክትምርፅ ወይ እውን ሓደ ውሳነ ጥራይ ክትወስን እንተደኣ ኣለካ ኮይኑ ማንም ሰብ ካብኻ ንላዕሊ ዝበለፀ ስለዘይኮነ ንስኻ ብባዕልኻ ኣሚንካ ሎማዓንቲ ክትገስን ወነ ክህልወካን ይግባእ ኣብዚ ሓደ ከዘኻኽረካ ዝደሊ ነገር ካልእ ሰብ ክገብሮ ዝኽኣለ ነገር ካልእ ሰብ ከሳኽዖ ዝኽኣለ ነገር ንስኻ እውን ክትገብሮ ዘይትኽእለሉ ዋላ ሓደ ምኽንያት የለን እንደውም ሓደ ሃብታማት ወይ እውን በዓል ፀጋታት እንተደኣ ሪኢኻዮም ንስኻ ሕጂ ካብ ዘለኻሉ ቦታ ዝገደድ ኣብ ዝበሃል ኩነታት እዮም ነይሮም ካብቲ ካብ ዝኸፍእ ፀገም ግን ንዕኡ ተፃዊሮም ዘድሊ መስዋዕቲ ከፊሎም ግን ተላዒሎም እዮም ስለዚ ናትካ መመገሲ ካብ ናቶም ዝበለፀ እንተደኣ ኮይኑ መብፅሕኻ እውን ስለምንታይ ካብኦም ዝበለፀ ክኸውን ዘይኽእል ንባዕልካ ሕተት ኢኻ ኣብርሃም ሊንከን ኣብ ሓደ እዋን ዝተዛረቦ ነገር ነይሩ ሃብታም ዝኾነ ሰብ ክትርኢ ከለኻ ማንም ሰብ ሃብታም ክኸውን ከም ዝኽእል መርትዖ ረኺብካ ኣለኻ ማለት እዩ ይብል ስለዚ ኣብ ዓለምና ሰልፍ ሜድ ሚሊዮነራት ብዙሓት እንተደኣ ኮይኖም ንስኻ እውን ካብ ምንም ተላዒልካ ከምኦም ዘይትኾነሉ ዋላ ሓደ ምኽንያት የለን ምልክት ድማ ረኺብካ ኣለኻ ማለት እዩ ካብኻ ዝድለ ነገር እቶም ሰባት ዝተጓዓዝሉ መንገዲ ተመሳሳሊ ምኻድን ካብኣቶም ምምሃርን እዩ ይርዳእኒ እዩ እቲ ዝኸድዎ መንገዲ ኮምፕሊኬትድ ይመስለካ ይኸውን እዩ ነገር ግን ኣዝዩ ቀሊልን ክትገብሮ ትኽእልን ነገር እዩ እቶም ዕለት ትውስኖም ኣናእሽተ ውሳነታትን እትመርፆም ምርጫታትን ንሂወትካ ኣበይ ከም እትርከብ ዝውስኑልካ ውሳነ ስለዝኾኑ ተጠንቂቅካ ወስኖም ነዞም ሎሚ ዝነገርኩኻ ነገራት ደዊልካ እንተደኣ ተመልኪትካዮም ኣበይ ከም ዘለኻ እንተደኣ ፈሊጥካን ውሳነኻ እንተደኣ ወሲንካን ከምኣቶም ዘይትኾነሉ ዋላ ሓደ ምኽንያት የለን ስለዚ ሎሚ ተለዓል ሕልምኻ እውን ንበሮ
ንሎሚ ኣዳልየልኩም ዝነበርኩ ቪድዮ ኣዝዩ ጠቒምኩም ከም ዝኸውን ኣይጠራጠርን። ኣብ ቀጻሊ ብኸምዚኦም ዓይነት ጽቡቓት ትሕዝቶታት ንኽንራኸብ ሰብስክራይብ ብምግባር ስድራናትና ኹኑ ኢኹም። ኣብ ቀጻሊ ክሳብ ንራኸብ ኣብዚ ዘለኹምዎ ሰሰናዩ።